ውድብ ህዝባዊ ወያነ ሓርነት ትግራይ ኤምባሲ ኣሜሪካ ኣብ ኢትዮጵያ ዘውፅኦ መግለፂ ነፂጋቶ። ወለዲ ብግዝያዊ ናይ ወርቂ ይኹን ካልኦት ነገራት ከይታለሉ ደቆም ናብ ዓውደ ትምህርቲ ክልእኹ ክብል ፕሬዚደንት ታደሰ ወረደ ገሊጹ። ብኣምባሳደር ሕቡራት ኣሜሪካ ኣብ ኢትዮጵያ ኤርቪን ማሲንጋ ዝተመርሐ ልኡኽ ዘካየዶ ዑደት ኣቶ ጌታቸው ረዳ ኣመስጊኖም። መንግስቲ ኤርትራ ነቲ ብመንግስቲ ኢትዮጵያ ዝቐረበ ክሲ ሓሶት ምዃኑ ገሊጹ። ብተወሳኺ መንግስቲ ኢትዮጵያ ነቲ ክጅምሮ ዝደሊ ዘሎ ኲናት ብመመሳመሲ ዘቕርቦ ዘሎ ምዃኑ እውን ሓቢሩ። ፍሉጥ ኢትዮጵያዊ ኣርቲስት ነጻነት ወርቅነህ ዓሪፉ። ቬንዙዌላዊት ተዓዋቲት ኖቤል ሰላም ሽልማታ ንትራምፕ ሂባ። እዚ መቓልሕ ቲቪ እዩ። ኣብ ዝተፈላለዩ ኩርናዓት ዓለም ኮይንኩም ዜናታትና ትከታተሉ ዘለኹም ክቡራት ተኸታተልትና፣ ነዚ ሰዓት ዝበልናዮም ሓደሽቲ ምዕባለታትን እዋናዊ ዜናታትን ኢና ብቐንዲ ቀንዲ ነጥብታት ጀሚርናዮ ዘለና። ናብ ዝርዝሮም ክነስግረኩም ክሳብ መወዳእታ ተኸታተሉና። ኤምባሲ ኣሜሪካ ኣብ ኢትዮጵያ ዘውፅኦ መግለፂ ኣብ መንጎ ተወዓዓልቲ ኣካላት ዘሎ ኣፈላላይ ዘስፍሕ እዩ ክብል ውድብ ህዝባዊ ወያነ ሓርነት ትግራይ ነቲ መግለፂ ነፂጋቶ። እቲ ውድብ ነዚ ዝገለጸ ኣምባሳደር ኣሜሪካ ኣብ ኢትዮጵያ ኣብ ሑመራ ንዘካየዶ ምብጻሕ ኣመልኪቱ ዕላዊ ኣብ ዝገበሮ መግለጺ እዩ። ኣሜሪካ ኣብ ክንዲ ተወዓዓልቲ ኣፈላላዮም ከጽብቡ ካልእ ጸገም ዝፈጥር ብምዃኑ መስጊእ እዩ ዝበለ መግለጺ ህወሓት፣ ኣሜሪካ ከም ሓንቲ ተዓዛቢት ምፍራም እቲ ውዕሊ ምሕዝነታዊ እንተይኮነስ ኣብ መንጎ ተወዓዓልቲ ምትእምማንን ልዝብን ሓበራዊ ፍታሕ ክህሉ መትከላዊ ተሳትፎ ክህሉ ይግባእ ክብል ነቒፉ። ህዝቢ ኣቐድሙ ዝብል ቁንጽል ዘረባ ድሕንነትን መሰልን ተመዛበልቲ ስለ ዘይሕሉን ብሓይሊ ምፍርራሕን ወረራን ዘላቒ ፍታሕ ስለ ዘየምጽእን ገዛኢ ዛዕባ ውዕሊ ፕሪቶርያ ዝኾነ ተፈጻምነት ሕገ መንግስታዊ ስርዓት ክትግበር ኣለዎ ክብል እቲ ውድብ ገሊጹ። ወለዲ ብግዝያዊ ናይ ወርቂ ይኹን ካልኦት ነገራት ከይታለሉ ደቆም ናብ ዓውዲ ትምህርቲ ክልእኹ ከም ዝግባእ ፕሬዚደንት ታደሰ ወረደ ምዒዶም። ፕሬዚደንት ግዝያዊ ምምሕዳር ትግራይ ሌተናንት ጀነራል ታደሰ ወረደ እዚ ዝበሉ ሎሚ ኣብ ወረዳ ጽምብላ ጣብያ ዓዲ ደጎል ብቤት ጽሕፈት ዳግመ ህንጸትን ሕውየትን ትግራይ ፕሮጀክት 3R4S ጽገና ዝተገበረሉ ቀዳማይ ብርኪ ቤት ትምህርቲ ዓዲ ደጎል እንትምርቑ እዩ። ትግራይ ዝሓልፈላ ዝተምሃረ ዜጋ ብምፍራይን ኣብ ሳይንስን ምርምርን ዘመን ዝጠልቦ ምህዞን ፈጠራን ዝውንን ዜጋ ብምፍጣርን እዩ ዝበሉ ሌተናንት ጀነራል ታደሰ ወረደ፣ ተምሃሮ ካብ መኣዲ ትምህርቲ ከይተርፉ ንወለዲ ናይ ሓደራ መልእኽቲ ኣመሓላሊፎም። ፕሬዚደንት ታደሰ ወሲኾም ድማ መንግስቲ ትግራይ ቁጠባ ትግራይ ንምዕባይ ካብ ዝገብሮ ጻዕሪ ብተወሳኺ ሓድነት ትግራይ ካብ ጫፍ ናብ ጫፍ ኣብ ምጥንኻርን ካብ ትግራይ ወጻኢ ዘሎ ትግራዋይ እውን ኣብ ዛዕባ ትግራይ ንክዓስል ይሰርሕ ምህላዉ ገሊጾም ክብል ቤት ጽሕፈት ፕሬዚደንት ጸብጺቡ። ስቓይ ህዝቢ ዞባ ምዕራብ ንምሕጻርን ውዕሊ ሰላም ፕሪቶርያ ንኽትግበርን ጥጡሕ ኩነታት ንምፍጣር ብኣምባሳደር ሕቡራት ኣሜሪካ ኣብ ኢትዮጵያ ኤርቪን ማሲንጋ ዝተመርሐ ልኡኽ ዘካየዶ ዑደት ኣሜሪካ ሚኒስትር ጉዳያት ምብራቕ ኣፍሪካ ቀዳማይ ሚኒስትር ኣይተ ጌታቸው ረዳ ኣመስጊኖም። ሚኒስትር ጌታቸው ረዳ ነዚ ዝገለጹ ድሕሪ ናብ ዞባ ምዕራብ ትግራይ ከተማ ሑመራ ዘካየድዎ ጉዕዞን ልዝብን ኣመልኪቶም ኣብ ዕላዊ ገጾም ኣብ ዝጠቅዕዎ ጽሑፍ እንትኸውን ንተበግሶን ደገፍን እቶም ኣምባሳደርን ልኡኻትን ንኢዶም። ወሲኾም ድማ እቶም ኣምባሳደር ዘካየድዎ ዑደት ውዕሊ ፕሪቶርያ ንምትግባር ጥጡሕ ኩነታት ከም ዝፈጥር ኣማኻሪ ሚኒስትር ጉዳያት ምብራቕ ኣፍሪካ ቀዳማይ ሚኒስትር ኣይተ ጌታቸው ረዳ ገሊጾም። ኣምባሳደር ሕቡራት ኣሜሪካ ኣብ ኢትዮጵያ ኤርዊን ማሲንጋ ኣብ ዕላዊ ገጽ እቲ ኤምባሲ ኣብ ዝዘርግሖ ጽሑፍ ኩሎም ውድባት ልዕሊ ፖለቲካ ንህዝቢ ቀዳምነት ንክህቡ ጻውዒት ድሕሪ ምቕራብ ህዝቢ መጻኢ ፖለቲካዊ ዕድሉ ኣብ ዝምልከቶ ግዜ ክውስን ዕድል ክወሃቦ ከም ዝግባእ ኣብሪሆም። ፍሉጥ ኢትዮጵያዊ ኣርቲስት ነጻነት ወርቅነህ ዓሪፉ። ኣርቲስት ነጻነት ሎሚ ዕለት ረፋድ ብዘጋጠሞ ሃንደበታዊ ናይ ጥዕና ጸገም ካብዛ ዓለም ብህይወት ተፈልዩ። ብቴሌቪዥን ፕሮግራም ኣቕራብነትን ተዋስኦን ካልኦት ናይ ጥበብ ስራሕትን ኣዝዩ ፍሉጥ ዝኾነ ነጻነት ወርቅነህ ሃንደበት ብዝሓደሮ ሕማም ካብዛ ዓለም ብሞት ተፈልዩ። ኣብ ኢቢኤስ ቴሌቪዥን ጣብያ የቤተሰብ ጨዋታ ዝተባህለ ፕሮግራም ኣቕራብን መስተናዳእን ዝኾነ ኣርቲስት ነጻነት ወርቅነህ በዓል ሓዳርን ኣቦ ሰለስተ ቆልዑትን ነይሩ። መንግስቲ ኤርትራ ነቲ መንግስቲ ኢትዮጵያ ኤርትራ ናብቶም ኣብ ክልል ኣምሓራ ዝንቀሳቐሱ ዕጡቓት ሓይልታት ፋኖ ወተሃደራዊ ኣጽዋር ብምቕባል ዘቕረቦ ክሲ ሓሶት ምዃኑ ገሊጹ። ብተወሳኺ መንግስቲ ኢትዮጵያ ነቲ ክጅምሮ ዝደሊ ዘሎ ኲናት ብመመሳመሲ ዘቕርቦ ዘሎ ምዃኑ እውን ሓቢሩ። እቲ ብ14 ጥሪ ዝወጸ መግለጺ ፌደራል ፖሊስ ኢትዮጵያ ከም ዝምልከቶ ምስ ውሽጣውያን ጉጅለታትን ታሪኻውያን ጸላእቲ ብምትሕብባር ካብ ኤርትራ ዝተላእኸ ምዃኑ ዝገለጾ ኣስታት 56,000 ጠያይቲ ከም ዝሓዘ ዝሕብር እዩ ነይሩ። ኣብቲ መግለጺ ፌደራል ፖሊስ እታ ታሪኻዊ ጸላኢ ኢሉ ዝገለጻ መን ምዃና ብንጹር ኣይተቓልዐን። እንተኾነ ብወገን ኢትዮጵያ እንትረኣን እንትግለጽን ብሰንኪ ሩባ ኣባይ ነዊሕ ብዝጸንሐ ጉዳይ ኣብ ዝኸረረ ምትፍናን እትርከብ፣ ኣብዚ እዋን ድማ ምስ ኤርትራ ጥቡቕ ምሕዝነትን ርክባትን ዘለዋ ግብጺ እያ። ክሲ መንግስቲ ኢትዮጵያ ኣብ ልዕሊ ኤርትራ ኣብ መንጎ ክልቲኤን ሃገራት ዲፕሎማስያውን ወተሃደራውን ወጥሪ እናሓየለ ኣብ ዝመጸሉ ዘሎ እዋን እዩ ዝስማዕ ዘሎ። እቲ ወተሃደራዊ ናውቲ ካብ ኤርትራ ብትግራይ ኣቢሉ ናብ ክልል ኣምሓራ ናብቶም ኣኽረርቲ ዝብሎም ሓይልታት ፋኖ ይሰጋገር ከም ዝነበረን መግለጺ ፖሊስ ወሲኹ ሓቢሩ ነይሩ። እቶም ብኣጽዋር ብምስጋር ዝተጠርጠሩ ክልተ ሰባት ከም ዝተታሕዙ እውን ተገሊጹ። ስርዓት ብልጽግና ነቲ ካብ ቅድሚ 2 ዓመታት ጀሚሩ ክዳለወሉ ዝጸንሐ ኲናት ብምምኽናይ ናይ ሓሶት ባንዴራታት የንበልብል ኣሎ ኢሉ። ፕሬዚደንት ኢሳያስ እውን ኣብቲ ብ12 ጥሪ ምስ ማዕከናት ዜና ኤርትራ ዘካየዶ ቃለ መሕትት፣ ሰልፊ ብልጽግና ኣብ ልዕሊ ህዝቢ ኢትዮጵያ ኲናት ይእውጅ ከም ዘሎ ብምሕባር፣ ኣብ ልዕሊ ኤርትራ ኲናት እንተኸፊቱ ግን ከመይ ከም እንከላኸሎ ንፈልጥ ኢና ኢሉ ነይሩ። ነቲ ዝተታሕዘ ብረት ካብ ኤርትራ ብትግራይ ኣቢሉ ክልል ኣምሓራ ናብቶም ኣኽረርቲ ዝበሎም ሓይልታት ፋኖ ይሰጋገር ከም ዝነበረ ፖሊስ ኢትዮጵያ ዝገለጾ ኣብ ዝምልከት፣ ሪፖርተር ቢቢሲ ካብ መቐለ ንወሃቢ ቃል ህወሓት ኣቶ ሚካኤል ኣስገዶም ኣብ ዝተወከሰሉ እውን ነቲ ክሲ መርትዖ ዘይብሉ ክሲ እዩ ኢሉ መሊሱሉ። ኣቶ ሚካኤለ ነቲ ክሲ ብምንጻግ፣ እዚ ምስ ህወሓት፣ ምስ ትግራይ ይኹን ሰራዊት ትግራይ ዝኾነ ይኹን ምትሕሓዝ ዘይብሉ ጭቡጥ መርትዖ እውን ክቐርበሉ ዘይኽእል ክብል ገሊጽዎ እዩ። ዝጸንሐ ሜላታት ምዃኑ ብምጥቃስ፣ ካብ ውሽጣዊ ኩነታት ንምህዳም ኣጀንዳ ንምፍጣር፣ በቲ ካልእ ወገን ድማ ነቲ ብመሰረት ውዕሊ ፕሪቶርያ ዘይገበርዎ ግቡኣት ንመመኽነዪ ዘቕርብዎ እዩ ክብል ይነጽጎ። ኣብ መንጎ ኤርትራን ኢትዮጵያን ዘሎ ወጥሪ ካብ ዝጓሃሃረ ሓደ ቀንዲ ጉዳይ፣ ቀዳማይ ሚኒስትር ኣብይ ኣሕመድ ዝርከቦም ዝተፈላለዩ ላዕለዎትን ማእከሎትን ሰበ ስልጣን ኣዲስ ኣበባ ጉዳይ ዋንነት ኣፍደገ ባሕሪ ብዝተፈላለየ ትረኻን ሞጎትን ከልዕልዎ ምጽንሖም እዩ። መግለጺታት ኢትዮጵያ ካብ ተጠቃምነት ናብ ዋንነት፣ ካብኡ ሓሊፉ እውን ወታደራዊ ህላወ ክሳብ ምውሓስ ናብ ዝብል ክዓቢ፣ ማዕረ ማዕሪኡ ድማ ንኤርትራ ብምትእትታውን ንዕጡቓት ተቓወምቲ ብምድጋፍን ዝቐርብ ክስታት ብተደጋጋሚ ይስማዕ። ኣብ ዝሓለፈ ሕዳር ሚኒስትር ጉዳያት ወጻኢ ኢትዮጵያ ጌዲዮን ጢሞቴዎስ ኣብ ሆርን ሪቪው ዩኒቨርሲቲ ኣዲስ ኣበባን ብሓባር ኣብ ዘዳለውዎ መድረኽ፣ ኤርትራ ኣብ ቀርኒ ኣፍሪካ ዘይምርግጋእ ካብ ዘስዕብ ንጥፈታት ክትቁጠብ ክብል ንማሕበረሰብ ዓለም ሓቲቱ ምንባሩ ይዝከር። እቲ ሚኒስትር ንመንግስቲ ኤርትራ ካብቲ ኣብ ልዕሊ ኢትዮጵያን ዞባን ዝኽተሎ ግጉይ ፖሊሲ ከውጽእዎ፣ ናይ ብሩህን ምትሕብባርን ዘለዎ መጻኢ ዝዓለመ ስጉምትታት ክወስድ ከተባብዕዎ ክብል ጸዊዑ ነይሩ። ኣብቲ እዋን ዝቐረበ ተመሳሳሊ ክሲ እውን ሚኒስትር የማነ ገብረመስቀል ርእይቶ ህዝቢ ንምትላል ዝግበር ግጉይ ሃቐነ ብምባል ሰልፊ ብልጽግና ዝኣወጀ ማኒፌስቶ ኲናት ብቐጻሊ መጠረዚኡ እናቐየረ ንነብሱ ከም ግዳይ ናብ ዘርኢ ትረኻ ዝኣተወ ይመስል ክብል ብመንገዲ ኤክስ ምላሽ ሂብሉ ምንባሩ ኣይርሳዕን። ቬንዙዌላዊት ተዓዋቲት ኖቤል ሰላም ሽልማታ ንትራምፕ ሂባ። መራሒት ተቃዋሚ ሰልፊ ቬንዙዌላ ማርያ ኮሪና ማቻዶ እቲ ኣብ ዝሓለፈ ዓመት ዝተሸለመቶ ሽልማት ኖቤል ሰላም ንፕሬዚደንት ኣሜሪካ ዶናልድ ትራምፕ ከም ዝሃበቶ ገሊጻ። ንሳ ብሓሙስ ምስቲ ፕሬዚደንት ብሕታዊ ኣኼባ ከም ዝነበራ ይፍለጥ። ምስ ትራምፕ ድሕሪ ምርኻባ ድማ ሎሚ ንዓና ንቬንዙዌላውያን ታሪኻዊት መዓልቲ ትመስለኒ ኢላ። ሓይልታት ኣሜሪካ ንፕሬዚደንት ቬንዙዌላ ኒኮላስ ማዱሮ ኣብ ካራካስ ድሕሪ ምሓዞም ብጉዳይ ዘይሕጋዊ ምስግጋር ዕጸ ፋርስን ድሕሪ ምኽሳሶምን ድሕሪ ሰሙናት ክልቲኦም ብኣካል ንፈለማ እዋን እዮም ተራኺቦም። ትራምፕ ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ ምስጋንኡ ብምግላጽ፣ እቲ ስጉምቲ ዘደንቕ ምልክት ሓድሕዳዊ ምክብባር እዩ ኢሉ። እቲ ንሳ እትመርሖ ምንቅስቓስ ኣብ 2024 ኣብ ዝተኻየደ መረጻ ዓወት ከም ዝረኸበ እኳ እንተገለጸ፣ ፕሬዚደንት ትራምፕ ንማቻዶ ሓዳሽ መራሒት ቬንዙዌላ ክትከውን ግን ኣይደገፈን። ትራምፕ ኣብ ክንድኡ ምስ ምክትል ፕሬዚደንት ማዱሮ ዝነበረት ግዝያዊ መራሒ ዴልሲ ሮድሪጌዝ ክራኸብ ጸኒሑ። ምስ ማቻዶ ምርኻቡ ግን ዓብዪ ክብሪ ምዃኑ ብምግላጽ፣ ብዙሕ ነገራት ዝሓለፈት ትድነቕ ጓል ኣንስተይቲ ክብል ገሊጽዋ። ዝኸበርኩም ተኸታተልቲ ዜናታትና፣ ነዚ ሰዓት ዝበልናዮም ሓደሽቲ ምዕባለታትን እዋናዊ ዜናታትን ኣብዚ ዛዚምና ኣለና። ንምክትታልኩም ነመስግን። ሰላም።